post inflammatory hyperpigmentation مالت pigmentation or hyperpigmentation دحر فتاقا موطاكم دمصاكم قلطفكم I know تدليكم قربتكم كحاوي قلطفو ግን حرحر ግዜ قلطف ነገር ጽቡቕ ኾነን okay እዚኣቶ ደለኹም ናታ esthetician دخلتا حاكم دخلتا ጽቡቕ is BBL laser treatment ከገብረል ኪላታ ገራተላ ትሪወለኹም ወል ሓንቲ ነገር ኳ ኣይትኾን ይኽንላታ ሕጂ እዚ ቆርበትኩም ይነድድ ደሎ laser ቆርበትኩም ይነድድልኩም ደሎ ሶ ኽጥንቀቁለኩም ኩሉ ሰብ ከዓ ሓኪም ናይ ቆርበት ኮይኑ doesn't mean ከዓ ይፈልጥ እዩ ሽግራት ናይትኩም ጻዕዳ ሰብ ሓኪም ብዙሕ ግዜ ኣብ ናይ ጸለምቲ ቆርበት ኣይፈልጥን እዩ okay ኣለዉ ከዓ ጸለምቲ ብዙሕ ዘይፈልጡ ናይ ቆርበት ናይ ጸለምቲ ሰባት okay so ቶም ሰባት ከማና ሓብሻ ዲና or ጸለምቲ ኩላትና ቆርበትኩም ተጠንቀቁ and laser ከዓ ተጠንቀቁ okay laser ብሩት ለምኹም no በልዎም ሰምታይ ከምታት ከጋጥም ይኽእል